ተክለ በሃል ሓላፊ ናይዚ በርሚንግሃም ከባቢያን ኮሚኒቲና ከም ትፈልጥዎ ማሕበረኩም ኤርትራውያን ኣብ በርሚንግሃም ከባቢያን ይዝበሃል ማለት እዩ እዚ ኮሚኒቲ እዚ ካብ ጅምበር ካብ 2013 ኢና ሃገራዊ ኮሚኒቲ ኣቆይምና በርሚንግሃም ማለት እዩ ተስፋዝጊ ኮሆብ ካብ ማሕበረኩም በርሚንግሃም ምክትል ቦምበር ብላዕልን ታሕትን ንኩሉ መሰናክል ሰጊሩ ኣብ ከምዚ ደረጃ በፅሕና ኣለና ዝሓለፈ መኸተይ ከም ዝያረት ክብሎ ፀንሐ ኣብ ሃገር ፀኒሑ ኩሉ ፅምዶና ካብ ሕጂ እቲ ናህና ፅምዶ እዚ ሃገር እዚኣ እቲ ናህና ንእሽተይ ነገር ተወሲኽዎ ኣብቲ ዝለዓለ ደረጃ በፅሕና ኣለና ክንብል ንኽእል ብቐዳምነት ኤምባሲ ሚድያ በዚ ዝገበርኩሞ ከምዚ ኣኻኺልኩም ደቂ ሓደ ልቢ ኣብ ሓደ መድረኽ ምምፃእኹም ብጣዕሚ ደስ ዝብል ወላ ታስም ምምራፅኩም ከማንሲ ታናና ቴማ ትሪእዎ ኣለኹም ደቂ ሓደ ልቢ እያ ትብል ንዓዓ ዲኹም ደጊሙ ድማ ዋላ እንታይ ካበይና ምፅንያ እዚኣ ካብ ንሕዛስ ነዊሕ ዓመታት ገይሩ እዩ ዳርጋ ካብ መጀመርታ ምጅማር ዝንማሕበርኩም ማለት እዩ ነዚ ቃል ዝወሂብኩም ኣብዚ ምሳና ምርካብኩም ወላ እኳ ምስቲ ኮሚኒቲ ብቐረባ ሰርሕ እንተኮይነ ብፍሉይ ከምቲ መደብ ግን ኣብ ቦምበር ይግደፍ ኣብ በርሚንግሃም እየ ስለዚ እንኳዕ ደሓን መፃእኩም እቲ ዘሎ ዕላል ከዓ በብሓደ ክንኣዶ ስለ ዝኾንና ከይውዳእና ነቶም ካልካ ዕድል ክንህብ ኣባ ተኽለ ኣብ ቦምበር በርሚንግሃምን ከባቢያን እንኳዕ ደሓን መፃኹም ኩልኹም ኤምባሲ ሚድያ ቀኒልና እንደይ ግዜ ንሓምየኩም ነርና ሕጂ ግን በርሚንግሃም ኣሐጒስኩም ኣለኹም ኮይና ታደልናዮ ኮይና ኣላ እያ ሃብታም ብዋርሳ ይከኣሎ ሃብታም ብኮሚኒቲ ሃብታም ብህግደፍ ሃብታም በታ ኤርትራዊት ሃማድአ ቅያ ትፍፅም ዘላ ዝኸበርክንን ዝኸበርኩምን እዚ ኣብ ከተማ በርሚንግሃም ነካይዶ ዘለና ዓውደ ዘተ እዩ በርሚንግሃም ኣብ ዓዲ እንግሊዝ ከም ካልኦይቲ ከተማ እያ ትፍለጥ ልዕሊ ኩሉ ግን ማሕበረኩም ኤርትራውያን ማሕበረኩም በርሚንግሃም ከባቢኣን እውን ኣብ መኸተ ኣብ ዝሓለፈ 20 ዓመት ክምኩትዮም ፀኒሖም ንዕኦም ኣብዚ ዓዲምናዮም ኣለና ወኪሎም ዝመፁ ካብ ሃማድአ ካብ መንእሰያት ይግደፍ ካብ ማሕበረኩም ከምኡውን ሞያውያን ኣብዚ ዓዲምና ኣለና ሞኒ ግዜኹም ሂብኩም ኣብዚ ዓውደ ዘተ ክሳተፉ ዝመፅኹም ኩላስኩም ኣብ ዳራሽ ዘለኹም ብሽም ተኸታተልትና ዝበለ ከመስግነኩም ፈቱ እንኳዕ ደሓን መፃኹም እምበኣርከስ ከምዚ ክንሰምዖ ፀናሕና ገለገለ ሓለፍቲ ናይዚ ውዳበ ኣብ ከተማ በርሚንግሃም ክንሰምዒና ፀኒሕና ግን እስኪ ጥልቕ ኢልና ክንኣቱ ኣብ ቦምበር ኢኻ ኣብ ከተማ برمنغهام محبركم أتو أمانيل تخلى كم يزلوا محبركم إرتوان برمنغهام برمنغهام محبركمنا بخلتشين عصر سلستن قام كونستيشننا صافيفنا هاجراوي كوميونيتي جمبرنا كوميونيتيو إذا كوميونيتي زخمتري وزلهم أبزلنا يا درجة كابت زحيلن زبرتن أمور كوميونيتي أبعد إنجليزي زلوا مالتي بتعمل خور علون أبز درجة زين خبات صح ناي حدا ناي كلتا دايكونس ناي زوم تريوم زلها كلهم تشعت بهيرات تفلالي عدمن صوتان بهيرن زلهم سبات كم حدا لبي تطويلهم نحد علامة سلستقالسو أبز درجة زين بس حكي إلا لنا مالتي ودادرتنا بزحاتهم مالسي كاب ولا ناي إرتران كوميونيتي تاتا بعد لندن يكون أبكال كاملتنا كوميونيتي زعابيلو جنب درجة ترنافين حيلنا كوميونيتي تاك ورادرن كله كوميونيتينا أتبخلت أقول رجيسو هاجراو كوميونيتي إحنا دماني كاب نفسي جمير كانوا خار علون تايو أنا زبالة إرتراوي هاجراو كوميونيتي بمسراتنا بتعمي عابي قرعة الفران سمعنا هذا إرتراويان بتقل الله برمنغهام كم يكون تاتلو تبل أبز جزيزي برمنغهام كبابيان مالت أبتي بتعمي أبتي طبق سرت علينا نبل نخلينا جن طبق طرح مزراب بزمل اختزي نبتي زي حزب زين كورس لازلو حزبون سمع سلازلو محبركم حدا نحنا زي محبركم زي خاب سرت درجة 10 عامت كم نمت أيو كم تي كلنا نفلتو كم نايب حكي أبتي محبركم طبق لنا وش تأتينا نزهز بزي قال قلعنا هين سرح زي حزنا نهاجر زي ردو كوينو حدا رأسها عرفتن حرزي بلو
ፍቅሪ ሃገር እንድሕር ሃሊካ ውሽጢ ማሕበረኩም ኣብዛኣቲኻ ክሰርሕ ብምሉእ ልብሃ ቁርባብ ዝብርትዒ ብምሉእ ዳርጋ ስራሕናን ተኣሽሙናን ኣብቲ ናይ ሃገር ይፀኒሑ እስኪ ተኻለይ ከተማ በርሚንግሃም ከም ከተማ ክንሪኦ ከለና ኤርትራውያን ተቐመጥ በርሚንግሃም እንታይ ዓይነት እዮም ዘለዉ ንኣብነት ኣብ ሞያ ኣብ ትምህርቲ ኣብ ስራሕ ኣብ ምንታይ እዩ ፐርሰንቴጅ ዋይዝ ክትሪኦ ከለካ ኣብ ምንታይ ኣለዉ ክትብል ትኽእል ኣብዚ ከተማ ዘሎ ኤርትራውያን ኣብዚ ከተማ ዘለዉ ኤርትራውያን ብሓፈሻ ካብቲ ኣብዚ ዘሎ ሕብረተሰብ ክትሪኦ ከለካ እቲ ኣብ ዝሓሸን እቲ ዝሓየለ ሕብረተሰብን ብፍላይ ኣብ ደቁ ካብቲ ዘይብሉ ኣብ በነፊት ዘላ ሰበይቲ እውን ፕራይቬት ተምህር ሕብረተሰብ ኣብቲ ዝለዓለ ሕብረተሰብ ኣብዚ ናይ በርሚንግሃም ከባቢና ኢና ንዛረብ ንኽእል እቲ ዝሓየለ ሕብረተሰብ እዩ ክብል ይኽእል እያ ስደት ኣብዚ ሕጂ ግዜ ሕሰም እዩ ማለት ስደት ኩፉ እዩ ምናልባት ካብቲ ሓደ ኣብዚ ከባቢና ክንገልፆ ንኽእል መንእስያት ከማና ጥዑያት መንእስያት ሒዝናዮም ወይ ምሳና ዝተሰደዱ ኣብዚ ዘለናዮ ከባቢ ጥራሕ ናይ ኣእምሮ ፀገም ዘለዎም ጥዑያት ኣብ ኤርትራ እውን ርኢና ዘይንፈልጥ ኣብቲ ናይ ውትድርና ዝነበርናሉ ግዜ እውን ማለት ውትድርና እዩ ኣብኡ ነቲ ሙሉእ ጥዕና ዝነበሮ ኣብዚ ናይ ኣእምሮ ፀገም ዘለዎም ብዙሓት ክንቆፅር ንኽእል ኢና ኣብዚ ዓዲ ስለዚ በዚ መጠን እዚ እቲ ናይ ሕሰብ ወይ ድማ እቲ ክፉእ ናይ ስደት በዚ ክትልክዖ ትኽእል እያ ስደት anyway ወፂና ስደት ክፉ እዩ ኣነ ከም ፐርሰናሊ ነፍሰይ እዛ ሃገር እዚኣ ምናልባት ቆልዑ ኣለና እዛ ሃገር እዚኣ ክልተ እግራ ረጊፃላ ኤርትራዊ ኣብዚ ደው ክብል ዝኽእል ብዝኾነ ነዛ ሃገር እዚኣ ተረጋጊኣ ንኩሉ ነገር ክንሰርሕ ኣብ ዝገደፉልና ደው ዝብል ኤርትራ ኩሉ ዘሎ ኣይመስለኒ ኣነ ክብል ስለዚ ስደት ኣነ ብከምዚ ዝልክዖ ከምቲ ዝበልኩኻ ናይ ከምዚ ኣብ ኤርትራ ርኢናያ ዘይንፈልጥ መንእሰይ ናይ ኣእምሮ ፀገም ርኢና ዘይንፈልጥ ኣብዚ ኣብ ገለ ኣትዩ ናይ ኣእምሮ ፀገም ድሕርሎ በዚ ክትልክዖ ትኽእል እያ ስለዚ ስደት በዚ ክንሪኦ ንኽእል ማለት ስደት ሕማቕ እዩ በረኸት ኣብዚ እንታይ ሪእቶ ኣለካ ኣብዚ ኮኸብ ክገልፆ ፀንሐ ናይ ብሓቂ ብዛዕባ ስደት ክምህላውና ሲ ብፍላይ ከማን ሕጂ ኤርትራ በፂሕካ ክትሪኦ ከለካ ክሳብ ክንደይ ጠፊእና ከም ዘለና ኢኻ ትርድእ ማለት እዩ ማለት ስደት ቀሊል ኣይኮነን ክትወፅእ ከለካ ምናልባሽ ንግዝያዊ ሽግር ገለ ነይሩ ኸውን እዩ ብዛዕባ ጀነሬሽን እንተዳ ሓሲብካ ግን ኮምፕሊትሊ እዚ ንምዕራብ ከይዱ ዘሎ ሰብሲ ክንደይ ፐርሰንቴጅ እዩ ንኤርትራ ክምለስ ወይ ከ እዚ ህዝቢ እዚ ወላድኸ ስራሓሉ ኣሎ ድዩ ነዚ ጉዳይ እዚ ንመፃኢ ከቢድ ምልክት ሕቶ እዩ ማለት እዩ ኣብዚ ዘዕበኸዮም ቆልዑ እንታይ ዓይነት ካልቸር ኣብዚ ማለት እዚ ከም ባሕሪ እዩ ስደት ባሕሪ እዩ ኣብ ባሕሪ ኢና ኣቲና ዘለና ካብዚ ባሕሪ ከመይ ጌርካ ሓንቢስካ ትወፅእ ሓደ ካብቲ ኩሉ ስድራ ቤታት ክሰርሓሉ ዘሎ እዩ እንተ ደኣ ካብዚ ኣተሓናምሳ ዘይትኽእል ትኮንካ ግን ናይ መወዳእቱ ጥፋኣት እዩ ማለት እዩ ስለዚ ጥፋኣት እዩ ብሓፈሻ ስደት ክትብል ከለካ ጥፋኣት እዩ ካብዚ ተረዲኒ ከም እዚ ሓደ ካብቲ ዓበይቲ ቡድሆታት እዩ ኣብ ከተማ በርሚንግሃም ጥራሕ ዘይኮነ ጠቕላላ ኣብ ስደት ኣብ ኣሜሪካ ኣብ ኤውሮጳ ኣብ ዝተፈላለዩ ከተማታት ኣብ ለንደን እውን ሓደ ካብቲ ዓበይቲ ኣካታዒ ኣዛረበ ኮይኑ ዘሎ እውን እዚ ነጥቢ እዚ ንዛረበሉ ዘለና እዩ ከም ውዳበ ከም ማሕበረኩም ከም ውዳቤታት ኣብ ምሕጋዝ ኤርትራውያን ኣብ ከምዚ ዓይነት ፀገም ዘለዉ እንታይ ይግበር ኣብዚ ከተማ እዚ ብኸመይ ክግለፅ ከኣል ኣብዚ እቲ ቀንዲ ንሕና ንሰርሓሉ ሕጂ ንኩሉ ህዝቢ ኤርትራ ከመይ ገይሩ ጥርንፉ ዝኾነ ማሕበረኮም ንክህልዎ እዩ ማለት እዩ እዚ ማሕበረኮም እዚ ንመፃኢ ዝሓስብ ማለት ዝያዳ ከዓኒ ናይ ቀዳምነት ንህበሉ ብዛዕባ መንእስያት ህፃናትና እዩ ማለት እዩ እዚኦም ከይጠፍኡና ምክንያቱ ንሕና እቲ ባህሊ ካብ ኤርትራ ዘምፃና ኣሎ ነዚኦም ንከይጠፍኡ ግን እዚ ማሕበረኮም እዚ ክዓቢ ኣለዎ ዓብዩ ብዛዕባ ሃገሩን ባህሉን ኩሉ ነገር ብዛዕባ ኤርትራ ክፈልጥ ማለት እዩ እቲ ብዓቕሙ ኣብዚ ዝገብሮ ኮሚኒቲ ከምዚ ማሕበረኮም ኣብ ወንበር ክሕብረካ ዝፀንሐ እቲ ምትሕጋዝ ዝግበር እዩ ዝኾነ ፀገም ዘለዎ ምትሕጋዝ ዝግበር እዩ ብሓፈሻ ግን ንሕና ደሊናያ ዘለና እዚ ማሕበረኮም ብዘየገድስ ከማን ኣብቲ ናይ ሃገራውነት እዩ ካልእ ስምዒታት ዘለዎ ንዕኡ ኩሉ ኣሊና ንኩሉ ህዝቢ ብሓንሳብ ኣኪብካ ከመይ ገይሩ ቋንቋ ደፈልጥ ከመይ ገይሩ ባህሉ የለሊ ከመይ ገይሩ ጥቡቕ ዝኾነ ምስ ህዝብን መንግስትን ርክብ ዘለዎ ንምግባር ሓፈሻሲ
ጥዑይ ዝኾነ ሕብረተሰብ ከነጥሪና ንዘሊ ካብዝን ምስ ኤርትራን ሓደ ዓይነት ኣብዚ ዝዓብዮ ቆልዓሲ ምስቲ ኣብ ኤርትራ ዝዓብዮ ቆልዓ ተመሳሳሊ ኣተሓሳስባን ኣካይዳን ከም ዘለዎም እቲ ቀንዲ መሰረታዊ ዕላማ ናና ይቕልየለን ትቆልዓ ኢልካ ማለት ብዛዕባ ስድራ ኢና ንዛረብ ዘለና ማለት እዩ ብዛዕባ ስድራ ንዛረብ ዘለና ኮይና ድማ ብዛዕባ እቲ ኣደይና ንዛረብ ዘለና ማእከል ስሕበት ታድያ ሓማደ ከመይ እዩ ዘሎ ኣብዚ ጉዳይ እዚ ማለት እንታይ ማለት እየ ደቂ ኣንስትዮ ኤርትራ ሕመረት ይኹን ሕመረት ናይ ኩሉ ውዳቤታትና እዩ ሓማደ እስኪ ክንጅምር ከመይ ኣሎ ደቂ ኣንስትዮ ጥድናፊኡ ኣብዚ ዝምድንኡ ምስ ህፃናት ምስ ቆልዑት ዝበረኸት ክጠቕሶ ፀንሐ ስጋዕ ሕጂ ምስ ከም ሓማደአ ምስ ኮሚኒቲ ኮይና ኢና ንሰርሕ ፀኒሕና ማለት እዩ ኣብ ናይ ቆልዑ ንድሕር መፂኻ ግን ኣብ ዝቐረባ እዋን ክልተ ግዜ ሕጂ ንሰናይት ተኽለ ፀዊዕናያ ነርና መፅያ ነዴታት ናይ በርሚንግሃምን ከባቢያን ትምህርቲ ሂባ ነራ ምስ ብዙሓት ሓደሽቲ ዴታት ኣለዋና ሓደሽቲ ጥራሕ ዘይኮና ንኣሽቱ ከማን ኣዴታት ኣለዋና ሕጂ ከመይ ኣተሓሕዛ እዚ ሕግታት ናይ ዝዓዲ ከመይ ኣፌክት ገብሮም as a parent ዋላ ንዓኻ ከመይ ኣፌክት ገብረካ ኮሚታት ማለት እዩ ንዕኡ ዝምልከት መፅያ ክልተ ግዜ ትምህርቲ ከም ትህብ ጌርና ነርና ሕጂ ብከምኡ ዓይነት ነተን ኣዴታት ኤምፓወር ናይ ምግባር ንጎስጓስ ነካይድ ካፓሲቲ ቢልድ ትገብር ኮሚታት ማለት እዩ ኣዴታት ብዙሕ ግዜ እቲ ናይ ኣድላይነቱ ናይ ምፍላጥ ከቢድ ገሊአን ብዙሕ ኣይርድአን እዩ ግን እተን ዝርድአን መፃናየን ብዙሕ ግዜ ብከምኡ መሰረት ንሰርሓሉ ኣለና ማለት እዩ ናይ ኣዴታት ብዙሓት ደቂ ኣንስትዮ ኣብ ዝምድና ውትኦም ደቆን ውልዳት ኣብ መንጎ ወለድን ስድራ ቤትን ዘሎ ብድሆታት በቲ ሓደሽና ትምህርቲ እቲ ከባቢ እቲ ፅልዋ እቲ ኢንቫይሮንመንት ማዕ ፅልዋታት ማዕ ፀቕጢ ዝፈጥር ነታ ኣደ እውን እዚ ዓይነት ፀቕጢ ዝፈጥረላ እንታይ ዓይነት ምትሕባር ትገብር ኣለና ከምኡ ዓይነት ብድሆታት ዘሎ ኣዴታት እቲ ሕብረተሰብ ኣብ ብዙሕ ግዜ ከምዚ ብኮንፊደንሻሊቲ ክሕዞ እዩ ዝደሊ I think ሓቀየ ከምኡ ክብል ማለት እዩ ሕጂ ብኣካል ግን ኣለዋ ኣዴታት ከማን ዋላ ኣቦታት ኣዴታት ጥራሕ ኣይኮናን ዋላ ኣዴታት ደው ኢለን ብከምዚ ከምዚ ብምንታይ ደረጃ ክትተሓባበሩና ትኽእሉ ኢሎም ዝሓቱ ሰባት ኣለዉ ሳይን ፖስት ንገብሮም ናብቲ ክሕገዝዎ ዝግብኦ ዝኽእሉ ቦታ ማለት እዩ ከምኡ ከማን ንብዙሓት ናብ ሰናይት ተኽለ ከማን ሳይን ፖስት ዝገበርናዮም ፋሚሊታት ኣለዉ እንጂ ብከምኡ ሲ ዋላ ፎርማሊ ዋላ ይኹን ኢንፎርማሊ ስለ ዝፈልጣ ደው ኢለን ዋላ ኣቦታት ዋላ ኣዴታት ከምኡ ኢሎም ዝሓቱና ብዙሓት ኣለዉ ናይ ብሓቂ ብድሆታት ዘሎ እዚ ገለገለ ስድራ ቤታት እንታይ ኢና ንሰምዕ ሕጂ ደቀን ንኤርትራ ክመሃሩ ዝሰዱ ወለዲ እውን ሕጂ ይመፁ ኣለዉ ኣብ ለንደን ኣብ ፅሕፈታት ንመፅእ ኣለዉ ሕጂ እንታይ ደኣ ኮንኩም ኢኹም ከምዚ ዓይነት ተበግሶታት ትወስዱ ዘለኹም ክበሃል ከሎ ምስ ወለድናዮም ናብ ቤት ትምህርቲ ምስ ከዱ ዳርጋ እቲ ዝበዝሐ ሰዓታት ኣብ ቤት ትምህርቲ ስለ ዝውዕሉ በቲ ካሪክለም በቲ ካይዳ ዳርጋ ዘይወለድናዮም ዓይነት ክኸውን ኣሎ ካብ ኢድና ወፃእ ክኸውን ኣሎ ምስ ባህልን ክብርታቶም ግን ኣብ ዓዶም እስካብ ልቢ ዝገብሩ ግን ኣብ ዓዶም ክንሰዶም ዝብሉ ስድራ ቤታት እውን ብዙሕ ኣለዉ ከምዚ ኣብዚ ዓዲ ዘጓንፈኩም ኣሎ ዶ ከምኡ ተሰሚዕካ ትፈልጢ እወ ኣለውና ንፈልጦም ቤተሰብ ኣለዉ ከምኡ ዝሰደዱ ንኤርትራ ማለት እዩ ሕጂ እንታይ እዩ እቲ ነገር እቲ ኣብዚ ዓዲ እቲ ከመይ መክብሎ እቲ ኣብ ገዛኻስ ከም ድሌትካ ክትቀፅዕ ኣይትኽእልኒ ኢኻ ቆልዓ ምሽ ሕጂ እሱ ከማን ናቱ ተራ ኣለዎ ሕጂ ከይዶም ብንእሽቶ ነገር ከይዶም ኣብ ትምህርቲ ከምዚ ኮይናዮም ኢሎም ዝዛረቡ ሕጂ ክትቀፅዕ ከማን ስለ ዘይትኽእል ይኸብደካ ማለት እዩ እስኻ ንውላድካ ንክትቀፅዕ ግን ኣብ ኤርትራ ሰዲድካ ግን ብስነ ስርዓት ተማሂሮም ዝኸሰካ ዋላ እቲ ኣተሓሕዛ ዝፈላለዩ ሕጂ ውላድካ ሕጂ ኣብ ከምኡ ዓይነት ስራሕ ዝሰርሕ ኣነ ሕጂ ሓንትስ ዋላ ነዲኣስኒ ክትምሽጠኒ ኸላስ መንጭጫትኒ ኢላስ ከይዳ ትነግረላ ነዲኣ ብትምህርቲ ሕጂስ መንጭጫትኒ ኢልካ ትነግርኒ ኢኻ ሕጂ ግን ኣውራ ግን ኣነ እንታይ ይብል ኣብ ገዛ እንድሕር
ولا خيك أزعخ عندهر values ناتكا as an Eritrean identity ناتكا values ناتكا عندهر مهير كايو تقولع ولا كيدو سرعة غيرو كملس خيدو دبلات حساس بالني of course سنة عدل قدايو جن كم خمانسي identity ناتكا values ناتكا أبجزا كتمسرته كلالك as an Eritrean شعوه خيدهم ولا مسكالوت تحويسهم ولا بتمرت خيدهم this is part of culture ناتيو كمزي جيرات إن مالت هيكونن أبوي كمزي جيرني مالت هيكونن إلهم سكرتو خلوتهم قالوا حجي أبجز عند حركم جيرنا عبينا يوم مسوات أخاني empowered هونو skilled هونو أيك أبكم يتحسني أيك بتصحون يوم زبلات حساسبات من مس كله كنت زجرن ما حد بدوتاتي ننزارو زلنا بفلاي جوان سيتي إرتاوي تاد زوجان فازلا بده ما كان سحبنا كل ودايتنا الماني إسا كابي زحيدنا جوان سيتي إرتاوي مثل وا إذا ندعي تهوى إدبل إرتاوي تاد نحج تراي زي كونس كابتن زحلفة عديتاتنا أباياتنا كلها تنسي ندعي تهوى إرتراويت أدسي بقى تهوبو بقى إكزامير سي كم جرفت إروا كم يدي ولا أنا إرتراويت موها أقوال سيتي موهاني كل جزء برن دابل كيس حقوس مهنياتوس أتي هزباو جنبار دبهان كله تي سورس موتر ناي سورة قوال سيتيا سلزبهال كل جزء I'm proud قوال سيتي موهاني كمان إذا نتوزع بزح جزيسي دك إنستيو بفلا بزوار سالهم قدامي كلا سالساي هجرا وقبلوا تلهم مبزين قال ستيت حنسب عم تكلم مسرقت بزح جزية زلا من الله عيتب لنا يزبهال هو حكيو إرتراويت قالن ستيت كم تنفلتو ولا بتاريخ سمعنا ما ينفلتنا يمان أقام كتبر أبزأ من طول علامس يعني وفيتي قداميتي كل سافر لخص بقى نودات كمانس تقدمهم يا كل نجار تقدمهم التاريخ صورة إرتراس دك تبعتي حواتنا مرير ومديو حسيم ومديو بجنزب تسديعهم اليوم بسألة تبيلهم اليوم يمان تجام قبل خلوا التاريخ صورة إرترا ولا نستيت إيد هايبا ويكا كديعة ويكا مستر أمريكا ولا وشتي كتما خوينا ودبات خوينا سريعة كمان ولا مستر دوم لغات إرترايت كمان يلا أيسا معنا تقعد هجي إذا كدان غير كذا لقي كدان هجرة وقلقلوت إرتاي ما بكني زوري أخي أنا قدامي زوري أنا كنقرأ قدامي زوري كمان كوينا 25 عامة يكون النافع 27 عامة يا مس وقحتها خاتبل 9 حدا الناس إنها تكونوا 9 كلتن مسكرم ولا دي مستقبل تخيله بدلت هجرة وقلقلوت مجمرة بوقع كي تعوج خلّه كران وريده تقادل تحواتنا بسنكي ناتنت نخمصو كابت مرت عالم تفليوم دنجرو ما هي منت المدفع عمتش تشورعنا بكران مهيري أكيد قرصن حبرن مديسن تطبقا مديسن رستا مانت فترات بعد جرواد ماني يالو إذا خاني كم تينا نقول إذا ما يسوى يتمستر حق ولا حسيت حق فرغاني زوج حالك على استعداد حق فرغاني ما يسوى تنزين تايد بهالميك اب دي قبر كي تبلنيها يا فما يسوى تحت بزيت هاي تدلي كريم هاي تدلي ولا حنتي تدلني خاوقات ما سوفتي سامع له دخل زروازي سبيشالي ما يسوى بحال كله عندك نستيو مشؤنت الله وخن سمعني كم حكي يعني سواد نور كل يوم عندك تبعك بزح في مشت درعي مثلا I think تتصورنا دي خون فن وي في بحري أدنى مبر دك نستيو وقت الخلاها بطعمي درجة لم تينا نقول سبوا سبتريها همزي وسعيك وسعد ما سيكون تسمعك مالتي كومينا نقول هجرة وقبلوت إرتا كم حدا ناي أب سوشيال ميديا هنا بصحفات أزناي وسم ميديا كم حدا ناي برنت يقبلت صنيحو
من صاروا ماني أنت بعد سنة هالمان أبز ساحة مش العامة ماني إرتان ماني أبز حيلة أبز برخة واني نخوينا نزار زلنا إرتان حيلة ماني إذا هجروا قلبلوتي إذا بخمينا نقول صنع أنت يبغى ناتك أنت وارساي ويد ما تيجي على ناس نزمت أخن ريم كلنا رأس مركوسا أنا أجد أنا أقرأكم مالتي بنفس خمس رابط بوندي أبتات وليد زعبه كلها زوبا نير أنت زخون كم ود غشي أي مرخبكم نزه جزء الله هو زي حسوا كم كن الله سالله زوا جنبار سب كوينه هذا عاد زاروي زي مالت كان زوا جنبار سب يسرح يقبل كله أنا هو تقولهون ميداسي جونا نقول حتى زي فلت سينيره قال أقول له تفغري أقول له تم كادرات أقول له تم مهرات أنت حيلي جن ما نسي هسباهم باركم كلنا حد ركي حيلي سويكا كم ترى زرباجيو أقول له كادر أقول له أنت يتفلسفنا أنت يتركي حيلي زي قال خلوا كذا له إزي نمتايو قل زي كان أنت يتولد أشياء صح أنا سميق أخري أقول له لعل فقري يلا فقري نعم السبعين سبعين أنت اللي فقر تولس ولا خبيت برتاب تقام عليبو فقريها بفقري موتو بفقري سوو ويحالفو هجنتاي ازي هجن رياز لنا غزي زمصو ابي ودبي عدي ودغله سيل كازي قال منقد كدغم زحفر ባህል ህዝባዊ ግንባር አይኮነም። ህዝባዊ ግንባር ካብ ራስ ቄሳር እስካብ ራስ ድሜራ ትሽዓተን ብሄራቱ ተጠሚሩ ታሪክ ቃልስና መንመለስ ካብ 1961 እንታይ ሓሊፉ እዚ ህዝባዊ ግንባር ስጋብ ክፍልታት ዝመፀ ዘይድሊ ባእተታት በጨቅ ዝበሉ ኩሉ ነገር እንዳበለ እቲ ንኣምነሉ ካብ ውሽጡ ዝበቀለ ህዝባዊ ግንባር ሰብ ዝሰርሕ ሓደ ቄናን ዝነበርካ ተኻቢሉ መስመርካ ምሽተት ሓደ ሓረስታይሲ ማሕረሻ ተዳ ጎዲማተስ የትበዓይ ህዝባዊ ግንባር ከኣል ሰብ ንኽትከውን ተጸባይ ምጽወታ ንኸይትኸውን ሰብ ዝፈጥር ማለሲ ዳርጋ ከም ሓደ ረቢ ወይ ድማ ኣምላኽ ክትብለውን ቃል ሓፅረካ ምክንያቱ እታ ኦክሲጅንን እታ ልብን ክሰርሕ ኣይክእልን ይኸውን ብትዕ ኩሉ ብትሕቲ እግዚኣብሔር እዩ እቲ ካሊእ ገጠምጠም ግን ንህዝባዊ ግንባር ቀሊል ኣይኮነን ኣምፃ ኣቢልካ ዘይሽሙ ክትልብጦ ከለኻ ብጣዕሚ ኣነ ግርም ዝብለ ዕድለኛ እየ ህዝባዊ ግንባር እንኳዕ ረኣኽዎም ዕድለኛ ኣነ ህዝባዊ ግንባር እንኳዕ ረኣኽዎ ሓሳብ ዲሞክራሲ ውድዕሲ ብዛዕባ ትሽዓተ ብሄራት ክዛረብ ፀኒሑ ብዛዕባ ሕብሪ ፅባቐ ኤርትራ ክዛረብ ፀኒሑ ፅባቐ ናይ ኤርትራ ሲ ኣብ ትሽዓተ ብሄራት እዩ መጀመርያ ቴንኪዩ ፅባቐና ፅባቐ ብሄራታትና መግለፂ የብሉን እቲ ቀዳማይ መግለፂ ዘይብሉ ናይ ብሄራትና ሕብርታትካ ሓድነትና እዩ ሓድነትና ህዝባዊ ግንባር ናይ ህዝባዊ ግንባር መሪሕነት ነቲ ሕብርታት ናይ ብሄራትና ኣዝዩ ደፀብቆ እንደመልክዑ ንሱ እዩ ይብል ኣነ ምክንያቱ መስጊድን ቤተክርስትያንን ሓደ ፀምቢሩ ስለተጓዕዘ ጥራይ ንሕና ሕጂ እውን ኣብዛ ዓዲ ኣብዚ በርሚንግሃም ኮይና ኣብ ስደት ማለት እዩ ዝተፈላለየ ትሽዓተ ብሄራት ኣብዚ ተጠርኒፍና ኢና ንኸይድ እዚ ካብቲ ፅባቐ ካብ ሕብረተሰብና ደምፃናዮም ካብኡ እምበር ኣብዚ ዝመስረትና የኮነ ሕብርታት ናይ ብሄራትና ከዓኒ ኣዝዩ ፅቡቕን ምልኩዕን ምዕሩግን እዩ ሕጂ እውን ካብዚ ንላዕሊ ንሕና ዋላ ኣብቲ ዓንተ ወዲ ዛረቡ ዝነበሩ ኣብ ናይ ኮሚኒቲ ዋላ እውን ኣብቲ ናይ ብሄራትና ገና ድተርፈና ንሰርሖን ኣለና ስጋዕ መወዳእታ ክንሰርሕ ኢና ምክንያቱ ብዝደሎ ሰብ ኩሉ ትሕቲ 18 ኣብ ህዝባዊ ግንባር ድተሰለፈ ወይ ከዓ ድሰርሐ ክሳብ ሕጂ ክሰርሕ ኣሎ ክሳብ መወዳእታ ከዓኒ ሕብርታት ብሄራታትና ሒዝና ክንሰርሕ ኢና ፅባቐታት ብሄራትና ከዓኒ መግለፂ ፅባቐ ብሄራትና እዩ ብዛዕባ ህዝባዊ ግንባር ሃዛረብ ፀኒሕካ ነዛ ኤርትራ ከም ኤርትራ ሓንቲ ድልድልቲ ክገብራ ዝኽኣለ ድማኒ ምስ ምምፃእ ህዝባዊ ግንባር እዩ ኣባል ህዝባዊ ግንባር እየ ኣነ ኣካል ናይ ዝሓልፈ 20 ዓመት ዝመኮትኩ ኣነ ክትብል ከለኻ ኣቦ ወንበር ሃ ድማ ኣብዚ ከተማ እዚ እንታይ ይስማዓካ ንዓኻ ነብስኻ
والسمعنا مهنياتو حدا من هزم مسلاي أبغوني تطوس لازمل ويمس منقصو كم دخانة سر الدرجات بزخرع يعني كل زقور هنتصاتك كل جزء تعواس لزغوري نزقرو تزغلك هزباكم مار معلو أبسلست عند تمركز يسرح هذا انتهي هزباكم مار بالتقوين حدثت هجراونت كله له توفاينت كله له حدنت كله له سلازين هزباكم مار ولا حبقاس جميرو نابز دبصحو إذا سلست عند تازيو حدنت نيرو وجز أبقاس استحالفها توفاينت نيرو اتصالساي نبلوها بحد يتصرح سلازي نزي كتريخ لها موقعات هزباكم بار دحان صوصو هنصاتات أنا يحس لازم حسبله أدين دقة achievement نات سلتري you will be proud كل زي حقوق سيغانا هنا يعطوا إذا حالة في عسر عمسي هزبية ترى وشتنا وطعن زي تراخبوا عن قفاتات ويتدبروا للشرحتات زي الكهتن طليطلنيا ملكعته ينقيرون مري ونوح زي هزبية ترى خد داخل من استقلمي المتات أنا خمسة كريه الله من الباش كالا حيلي وي كالا منقصوي كالا حجر تزيقه نيرسي تفراشوا قدم ينتفانير أما السجار كني أما السجار من ساعات كم يعلنا حيلهم أبز حلفة وأنا أبز غتما نتفتات ناي من ساعتون لسفحي خيط أنيحو برمنغهام سي مع كل سحبت ناي مخات يعني را إننا نزارب انتيتم مكروها أبز حلفة أسرع ناي مخات عامتات بخمي تقول thank you تايو كل جزء مجمرة ساحل سي والتا زبير فاي الجحد زيجا يرتاوي مسارتاوي ساحل انتاي أبركتو انتاي تارو كفلت كله تي زقلله مال التاريخ قفيح عنديو الجخاب قفيح تاريخ كفلت بتصير بلا ساحل انتاي تارون أبركتو ندحرا فليتو تي دموصو قدلات وي صعبينات وي كا صبو نجر كمي غيرو كما ازنو يخل صقم دلو ايكونن سلازي ساحل والتا حزبي هاجر حزبي ارتا اندحرايلنا برمنغهام بمنصرو والتا ناي ودابتات ابعاد انجليز زلواي كريو خلوها انا مالش معناتو واحد خلو خل ابتو واحد جن حد قنصب زخونه كواليتي دخونه ستمت دلو نقوح دخونه زيغا لو يمالتي ابقل اوانات مغري ጨዋት مص نت مغري ጨዋት كميغيرو فتحو تي تكنيك تبحال مص نت زمص بدو كفتحو خلو كفشلو خلو تيو خلها مسارتاون تالو حجبزي التخبرتات عقيبو ولا مالتي سلازي ابتموكري برمنغهام بزح رئيه سينس كاب تشحن شعاتن انا بزودا بخيده مالت تصوصواين لا اسمعكو زعبوخي مالت ابتي تي قالسي ولا تي انت مالت تصوصواي مالتي نايتي هاجر اماصاصان استخفلو واغان نسمعكو زعبوخي مالتي ابزي مصاخو قال مازنات كزابع ريه مالتي سلازي ابي بوتاي ابي داسناتي فتش فتينا مالتي تحرت ناي بحق داس رخيبه مالتي ابو كاي عبركتي كا قديتاو حلافنتيو نحاده حقوس كبل ديكونسي زي ناي غزا نفسي قديتاو حلافنتيو سلازي زلخو عدمن نقحتن كا جزيو صرحلني لغا سريحه مالتي هزباو ግንባር ብልጻን هنا هزباو ግንባር እንታዩ هزباو ግንባር ሰብ ፈጥሪልና هزباو ግንባር ብዙሕ ነገራት ኢና ንገልጾ ግን እታ ካፕተን ክንጠራጠረለን ዘይብልና ወተን ሓቅታት እንድሕር ክንሪአን ኮይና هزباو ግንባር መትከልን ጽንዓትን ተወፋይነትን እዚኣ እታ ዝሓፀረት መግለፂት ናይ هزباو ግንባር እንተ ደኣ ነዚአን سلسته نطب زياتن ابلع لقميطنا انتي زدلينا دحريو تدا نزياتن بقنعنا كنتكبرن كنا زي حلل زي صعات زي مبركخ مريحنا زدلينا نسو دما لنا باتسوايو هزباو ግንባር لوم هزباو ግንባር صباح هزباو ግንባር نعامه هزباو ግንባር ሙሉ ህይወትና
ترايتنا ونعين بتني معنا صفة كبري